ሰላም ክቡራት ተኸታተልቲ፣ ንሎሚ ሓደ ካብቲ ኣብ ቻነል ብቐጻሊ ከቕርቦ መዲበዮም ዘለኹ መደባት ሒዘልኩም መጽየ። ንሱ ኸኣ እንታይ ክዝረበሎምን ክጥመቱን ዝግብኦም ኣርእስታት ወይ ኩርናዓት ብሓጺር ምትንታን ኮይኑ፣ ኣብ ርእሲኡ ኸኣ ኣገደስቲ ዝበሃሉ መጽሓፍትን ሰነዳዊ ፊልምታትን ብሓጺርን ቅርጡውን ብኣኒሜሽን ኣሰንየ ከቕርብ ክፍትን እየ። ቅድሚ ናብ መደብና ምእታውና ግን ሳብስክራይብ ብምግባር ተኻፈልቲ ናይዚ መደባት ክትኮኑ ይዕድመኩም። ሕራይ እምበኣር በዚ መሰረት ናይ ሎሚ ኣርእስትና ብዛዕባ ፋሽን ክዳን ምኽዳን እዩ ክኸውን። እቲ ቀንዲ ክዛረበሉ ደልየ ዘለኹ ዛዕባ ኸኣ ፋሽን ምኽዳንሲ መርኣያ ስልጡን ሕብረተሰብ ድዩ ኣብ ዝብል ሕቶ ዘተኮረ እዩ። ከም ካልኣይ ነጥቢ ኸኣ ኣብ ፍርያት ስነ ጥበብ ሃገርና ከም ፋሽን ተሓሲቡ ዝቐርብ ዘሎ ኣልባሳት ኣብ ከመይ ኩነታት ኣሎ ክንርኢ ክንፍትን ኢና። መጀመርያ ግን ነዚ ፋሽን ዝብል ቃል ሓደ መሰማምዒ ትርጉም ንሃቦ። እዚ ፋሽን ዝብል ቃል ካብ ቋንቋ እንግሊዝ ከም ዘለዎ ዝረዓምናዮ ቃል ኮይኑ፣ ህቡብ ክዳን ወይ ቅዲ፣ ስውያ፣ ሞዳ ኣከዳድና ኢልና ንኹልና ብዝርድኣና መንገዲ ክንገልጾ ይከኣል እዩ። ካልኣይ፣ ፋሽን ማለት ኣብ ሓደ ውሱን ግዜ ብውሱናት ህዝቢ ዝልበስ ኣገባብ ኣከዳድና ኢልና እውን ክንገልጾ ይከኣል እዩ። ንኣብነት፣ እዚ ኣከዳድና እዚ ኣብ ሓደ እዋን ፋሽን እዩ ነይሩ። በዚ ኮይኑ በቲ እዚ ፋሽን ዝብል ኣምር ንጹር ዝኾነ ደምዳሚ መግለጺ ኣይተረኽቦን። ኣብ ዝተፈላለየ ዓውድታት ከኣ ነናቱ መግለጺ ክወሃቦ ይከኣል እዩ። ፈላጣት እዚ ዓውዲ ከም ዝገልጽዎ ከኣ ርትዓዊ መግለጺ ፋሽን እዚ ዝስዕብ እዩ። ፋሽን ማለት ዩኒክ እዩ። ነቲ ዝለብሶ ዘሎ ሰብ ዕጋበት ዝፈጥርን ምናልባት እውን ኣካል መንነቱን እዩ። ልክዕ ከም ስነ ጥበብ ሓደ ፋሽን ብኹሉ ሰብ ክፍቶ ኣይክእልን እዩ። ሰብ ነናቱ ምስትምቓር ክህልዎ ስለ ዝኽእል ማለት እዩ። ዘይከም ቅብኣን ቅርጻን ደረቕ ስእልን ከኣ ካብ ቦታ ናብ ቦታ ክንቀሳቐስ ዝውዕል ፍርያት ስነ ጥበብ እዩ ይብልዎ። ብኻልእ ወገን ከኣ ፋሽን ንሰባት ናይ ውልቆም ምስትምቓርን ቅድን ከርእዩ ዕድል ዝፈጥር ምንጪ ጥበብ እዩ ዝብልዎ እውን ኣለዉ። ብዙሓት ዲዛይነራት ከኣ ነቲ ካብ ደጋዊ ዓለም ስምዒት ዝፈጥረሎም ኣብ ስርሓቶም ከንጸባርቕዎ ይፍትኑ እዮም። ንኣብነት ናይ ጉቺ ቀጠልያ ስረ ንመብዛሕትና ደስ ዘብል ክዳን ኣይኮነን። እንተኾነ ንብዙሓት ከም መግለጺ ንጽህና፣ ጽፈት፣ ሓድሽነትን ክራማትን እዩ ዝውሰድ። በንጻር ናይዚ ኸኣ ንመግለጺ ናይ ሱዛን ካይሰር እንተርኢና ፋሽን ኩሉ ሰብ ንኽኾኖ ዝግደዶ ነገር እዩ። ነቲ ፋሽን ይፍተዎ ኣይፍተዎ ብዘየገድስ ከኣ ሓደ ሰብ ኣብ ቅድሚ ካልእ ሰብ ብኣከዳድንኡ ይምዘን እዩ ትብል። ኣብ ዘለናዮ ግዜ ኸኣ ናይ ክዳን ኢንዱስትሪታት ዕለት ዕለት ሓድሽ ቅዲ እናመሃዛ ብመንገዲ ህቡባት ሰባትን መወዓውዒታትን ንቅዲ ኣከዳድና ቀይርኦ ጀሚረን ኣለዋ። ስለዚ ኸኣ ሓድሽ ቅዲ ምሂዝካ ናይ ምሻጥ ቢዝነስ ርእሱ ዝኸኣለ መግለጺ ፋሽን ኮይኑ ዘሎ። ኣብዚ ግን እቲ ዘሕርቕ ስግንጢራውነት ባህርያት ናይ ፋሽን ኢና ንረክብ። ስለዚ ኸኣ ነዚ ስግንጢራዊ ባህርያት ፋሽን ነጥቢ ነጥቢ ክንርእዮ ኢና። ቀዳማይ፣ ፋሽን ንውሱናት ሰባት ጥራይ ይቕቡል። እዚ ክብል እንከለኹ እንታይ ማለት እዩ? መብዛሕትኡ ግዜ ፋሽን ተባሂሉ ዝሃብብ ክዳውንትን ኣከዳድናን ነቲ መብዛሕትኡ ክፋል ሕብረተሰብ ዘሐጉስ ኣይኮነን። ወይ ከኣ ሓደ ወለዶ ፋሽን ኢሉ ዝገበሮ ክዳውንቲ ነቲ ቅድሚኡ ዝነበረ ወለዶ ኣዝዮም እዮም ዘቖጥዕዎ። በንጻሩ ኸኣ ኣብ ዝሓለፈ ወለዶታት ፋሽን ተባሂሉ ዝኽደን ዝነበረ ክዳውንቲ ነዚ ወለዶ እዚ ከስሕቕዎ ይኽእሉ እዮም። ንኣብነት ርሑቕ ከይከድና ኣብዚ ግዜ እዚ ኣወዳት ስኪን ስረ ብምልባሶም ዝምሰጥ ኣቦ የለን። ወይ ከኣ ኣዋልድ ዝተበጃጀለ ስረ ብምልባሰን ዝተሓጎሰት ኣደ የላን። እንተኾነ እዚ ከምዚ ኣጋጣሚ ኩሉ ግዜ ኣሎ። ንኣብነት ቅድሚ 20 ዓመት ናብ ዝነበረ ግዜ እንተተመሊስና ኣወዳት ጀልፋፍ ክዳን ክኽደኑን ኣዋልድ ከኣ ሕምብርተን ከፊተን ክኽደና ብምጅማረን ሽዑ ዝነበሩ ኣቦታትን ኣዴታትን ብዙሕ ይቑጥዑ ነይሮም እዮም። ካልኣይ፣ ፋሽን ንኹሉ ሰብ ኣየጸብቐሉን። ካልእ እቲ ዘስሕቕ ነገር፣ እዚ ፋሽን ተባሂሉ ዝቐርብ ክዳን ወይ ኣከዳድናስ ንመብዛሕትኡ ሰብ ዘየጸብቐሉ ኮይኑ እዩ ዝጸንሕ። እቲ ካብኡ ዘስሕቕ ግን እዞም ብደድሕሪ ፋሽን ዝጎዩ ሰባት ንኾፍ ኢሎም ገንዘብ የውጽኡ ምህላዎም እዩ። እቲ ጠንቂ ናይ ከምዚ ጸገም ከኣ ሓደ ፋሽን ክዳን ክመጽእ እንከሎ ብገለ ኣጋጣሚ ተደሪኹ ዝመጽእ እምበር ናይ ኩሉ ሰብ ቁመት፣ ሕብሪ ቆርበት፣ ዓይነት ጸጉርን ግዝፊ ኣካላትን ኣብ ግምት ኣትዩ ዝመጽእ ፋሽን የለን። ንኣብነት BTS ናቶም ቅዲ ኣከዳድና ኣለዎም፣ ግን ከኣ ቁመቶም፣ ጸጉሮም፣ ሕብሪ መልክዖምን ሚዛን ሰብነቶምን ኣብ ግምት ኣትዮም ስለ ዝመርጽዎ ውህደት ይፈጥር እዩ ወይ ከኣ የጸብቐሎም እዩ ክንብል ንኽእል ኢና። እንተኾነ እዚ ቅዲ እዚ ንዖም ኣጸቢቑሎም ማለት ከኣ ንኻልእ ሰብ ከጸብቐሉ እዩ ማለት ኣይኮነን። ወይ ከኣ ኣልባሶ ቁኖስ ምስ ሓንቲ ኮርያዊት ጓል ኣንስተይቲ ጽቡቕ ውህደት ክፈጥር ኣይክእልን እዩ። ስለ ዝኾነ ካብ ብግዜ ኣምፀ ፋሽን ክዳን ዝምዕርጉስ እቶም ዘኽፍኣሎም ሰባት ይበዝሑ። ብዝኾነ ንዓይ እኳ ካብዞም ናይ ዩቲዩብ ኮሜድያናት እዞም ብሽም ፋሽን ባዕሎም ዝኸፍኡ ሰባት እዮም ብዝያዳ ዘስሕቑኒ። ንዝኾነ ሓደ ብሽም ፋሽን ዘኽፍኣሉ ፋሽን ክዳን ዝተኸድነ ሰብ ንምንታይ መኽፍኢ ክዳን ከም ዝተኸድነ እንተሓቲትካዮስ ፋሽን እዩ ዝብል መልሲ ሂብካ እዩ ዝኸይድ። ካብኡ ዝገደደ ኸኣ ፋሽን ብዘይምፍላጥካ ከም ሓደ ዘይስልጡን ወይ ፋራ ሰብ ሓሲብካ እዩ ዝኸይድ። ዝዓበየ ፋርነት ወይ ዘይምስልጣን ግን ዘዝመፀ ፋሽን ምኽዳን ወይ ምፍላጥ ዘይኮነስ ዘኽፍኣልካን ዘፀብቐልካን ዘይምፍላጥ እዩ። ሳልሳይ ነጥቢ ፋሽን ፅባቐ ውሽጥኻ ይድውን እዩ ዝብል እዩ። እዚ ማለት ወዲ ሰብ ንቑሕ ይኹን ድሑር ብዘየገድስ ንኻልኦት ሰባት በከዳድኖም ምምዛን ኣየቋርፅን እዩ። ብዙሓት በተሓሳስቦም ዓበይቲ ሰባት እዮም ክትብሎም ዝፀናሕካ ሰባት ንኻልኦት ሰባት በከዳድኖም ክፈርድዎም ክትርኢ እንከለኻ ኸኣ ኣዝዩ እዩ ዘሕዝን። በዚ ኸኣ ብዙሓት ሰባት ብፋሽን ተገዲዶም ንውሽጣዊ ምስሎም ዘይገልፅ ክዳን ወይ ኣከዳድና ከዘውትሩ ይረኣዩ እዮም። እዚ ኸኣ ብፍላይ ኣብ ደቂ ኣንስትዮ ጎሪሑ ዝረአ ፀገም እዩ። መብዛሕትኡ ግዜ ብፍላይ እኳ ኣብዚ ግዜ እዚ ንሪኦ ከም ዘለና ማለት እዩ ንኣካላት ጓል ኣንስተይቲ ከፊቱ ወይ ኣጉሊሑ ንዘይተደልየ ፆታዊ ስምዒት ብዘለዓዕል መንገዲ እዩ ዝስራሕ። ብሰንኪ እዚ ኸኣ ብዙሓት ደቂ ኣንስትዮ ብጌጋ ክግመታን ኣብ ዘይሓሰብኦ ፈተነ ክኣትዋን ክድፈራን ክነዓቓን ገይርወን እዩ። ስለዚ ብሰባት ፋራ ከይትበሃል ወይ ከዓ ስልጡን ክትበሃል ደድሕሪ ዘዝመፀ ፋሽን ክትጎይ ምውዓል ምናልባት ንፅባቐ ውሽጥኻ ክድውን ዝኽእል ተርእዮ ክኸውን ስለ ዝኽእል ጥንቃቐ ከድልየና እዩ። ራብዓይ ፋሽን ኣዝዩ ግዝያውን ምስ ወደቐ ተፀላእን እዩ። ኩልና ከም ንፈልጦ ብዘይ ዝኾነ ምኽንያት ሃንደበት ፋሽን ተባሂሉ ዝሃብብ ክዳውንቲ ኣብ ውሽጢ ሓፂር ግዜ እዩ ፋሽኑ ዘውድቕ። እዚ ኸኣ እቲ ዝኸፍአ ተገራጫውነት ናይ ፋሽን። ንኣብነት ኣብ ሓደ እዋን ፋሽን ዝነበረ ክዳን ብምኽዳንካ ስልጡን ትሕሰብ ዝነበርካ ድሕሪ ገለ ግዜ ንዑ እንተተኸዲንካ ድሑር ኢኻ ትበሃል። ልክዕ ከምዚ መብዛሕትኡ ግዜ ናይ ቀደም ስእልታት ክንርኢ ከለና ዘስሕቐና ማለት እዩ። ርሑቕ ከይከድናሲ ሓንቲ ከንፈራ ጸሊም ኩሕሊ ጌራ ደርቲ ጂንስ ስረን ሕምብርታ ከፊታ እትኸይድ ጓል ሎሚ ከተስሕቐና ትኽእል እያ። ቅድሚ ገለ ዓመታት ግን ኣዛ ሓሪፍ ጓል እያ ትሕሰብ ነይራ። ምናልባት ከኣ ድሕሪ ገለ ውሑድ ዓመታት ዝተበጃጀለ ጂንስ ስረ ዝገበረት ጓል ኣብ ስእሊ ምስ ንርኢ ከስሕቐና ይኽእል ይኸውን። እምበኣር ከምዚ ክንሪኦ ዝጸናሕና ፋሽን ምኽዳን ዝበሃል ኣምር በዚ ዓይኒ እዚ ኢና ክንሪኦ ዘለና። እቲ ጸገም ከኣ ምስ ውሽጣዊ ባህርያትናን ደጋዊ ኣቃውማናን ዝኸይድ ክዳን ኣብ ክንዲ ንመርጽ ንገንዘባዊ ረብሓ ተባሂሉ ብህቡባት ሰባትን መወዓውዒታትን ተተጎስጒሱ ዝሃብብ ዘዝመጸ ፋሽን ክንክደን ስለ ንግደድ እዩ። ብሽም ፋሽን መጺኡ ኢልካ ስቕ ኢልካ ካብ ምኽዳን ጽባቐ ናይ ምስትምቓር ክእለትና ከነዕብን ምስ ውሽጣዊ ባህርያትናን ደጋዊ ተፈጥሮኣዊ ምስልናን ውህደት ዝፈጥርን ምስ ዘመኑ ዝኸይድ ኣከዳድና ኢና ክንመርጽ ዘለና። ስለዚ ሓደ ፋሽን መጺኡ ኢሉ መምስ ዝመጸ ፋሽን ዝጎይ ሰብ ስልጡን ወይ ከዓ ሓሪፍ ማለት ኣይኮነን። ንምርግጋጽ ዝኣክል ከኣ ሓደ ብቐረባ ትፈልጥዎ እሞ መምስ ዝመጸ ፋሽን ክጎይ ዝረአ ሰብ ቅርብ ኢልኩም ክትመዝንዎ ፈትኑ። ገና ናይ ምንባር ጥበብ ዘይተማህረ ኮተቴ ማለት ቲኔጀር እዩ ወይ ከዓ ሓደ ውሽጣዊ ጽባቐ ዘይብሉ ግን ከኣ ብደጋዊ ነገራት ክሽፍን ዝፍትን ዘይበሰለ ሰብ ኮይኑ እዩ ዝጸንሓኩም። ናብቲ ካልኣይ ነጥብና ምስ ንሰግር ከኣ ክሳብ ሕጂ እኳ ኣብ ፍርያት ስነ ጥበብ ሃገርና ክሳብ ክንድቲ ዘኽፍአ ወይ ኣዝዩ ዝተጋነነ ድሕሪ ፋሽን ናይ ምጉያይ ተርእዮ ኣሎ ኢልና ክንዛረብ ኣይንኽእልን ኢና። እዚ ክብል እንከለኹ ግን ፈጺሙ ከምዚ ዓይነት ተርእዮ የለን ማለት ኣይኮነን። እንተኾነ እዚ ብገለገለ ውሑዳት ዳይሬክተራት ፋሽን ተባሂሉ ኣብ ክሊፓት ንርእዮ ዘለና ኣልባሳት ናይ ገዛእ ርእሱ መደብ ወይ ዛዕባ ስለ ዝኾነ ኣብ ቀጻሊ ከቕርቦ ክፍትን እየ። ንሎሚ ግን ምስዚ ክንዛረበሉ ዝጸናሕና ኣርእስቲ ተዛሚዳ ክትረአ ትኽእል ቪድዮ ክሊፕ እየ ክዛረብ። ኣብዚ ግን ብዛዕባ እዛ ክሊፕ እዚኣ ንምዝራብ ዘይኮነስ፣ ኣብ ምስተን ኣቐዲምና ኣሉታውያን ነጥብታት ናይ ፋሽን ዝበልናየን እዛ ክሊፕ እዚኣ ዓባይ ኣብነት ክትኮነና ስለ ትኽእል እዩ። ስለዚ እምበኣር ነተን ነጥብታት ምስዛ ክሊፕ እዚኣ እናተሓሓዝና ሓደ ብሓደ ንርኣየን። ቀዳማይ፣ ፋሽን ብመብዛሕትኡ ኣካል ሕብረተሰብ ቅቡል ኣይኮነን ኢልና ነይርና። እዚ ሰብ እዚ ኸኣ ኣብዛ ክሊፕ ገይርዎ ዘሎ ክዳን ኣይኮነን ብዓበይትስ ብበሳትኡ መንእሰያት ከማን ቅቡል ክዳን ኣይኮነን። ካልእ ኢኺ ጥበብ ኣምላኺ፣ ከማኺ የለዋ ፍጡራት ኣብ ምድሪ፣ ከማኺ የለዋ ፍጡራት ኣብ ምድሪ፣ ፍጡራት ኣብ ምድሪ፣ ፍጡራት ኣብ ምድሪ። ኣብ ካልኣይ ነጥቢ ኸኣ እንታይ ኢልና ነይርና? ፋሽን ስለ ዝኾነ ጥራይ ንኹሉ ሰብ ኣየጸብቖን ኢልና ነይርና። ሕጂ ኸኣ ናብዛ ክሊፕ እንተመጺና፣ እዚ ብዛ ክሊፕ ንሪኦ ዘለና ሰብ፣ እዚ ፋሽን ኢሉ ገይርዎ ዘሎ ክዳውንቲ ፈጺሙ ኣየጸብቐሉን እዩ። ከም ስነ ጥበባዊ መጠን ክትዓቢ እንትሓስብ እንተሊኻ ኸኣ ዘጸብቐልካን ዘኽፍኣልካን ክትፈልጥ እዩ ዘለካ። ሳልሳይ ነጥቢ፣ ፋሽን ጽባቐ ውሽጥኻ ዝድውን እዩ ዝብል እዩ። ኣብዛ ክሊፕ ንሪኦ ከም ዘለና ኸኣ፣ እዚ ስነ ጥበባዊ እዚ ብሰንኪ ኣከዳድንኡ ነቲ ዘለዎ ውሽጣዊ ጽባቐ ወይ ተውህቦኡስ ደዊንዎ እዩ። ኩሉ ተዓዛባይ ከኣ በተን ኣብ ነብሱ ዘለዋ ኣጭርቕቲ ክፈርዶን ክጸርፎን ተዓዚብና ኢና። ብሓፈሻ ግን እዛ ክሊፕ ከም ስነ ጥበባዊ ኣገዳስነት ኣከዳድናናን ክንገብሮ ዝግብኣናን ጥንቃቐን ከኣ እዚ ድምጻዊ ሓደ ጽቡቕ ኣብነት ናይ ሕማቕ እዩ። ብዘይ ምግናን ከኣ እዚ ድምጻዊ ብሰንኪ እዛ ክሊፕ ገይርዎ ዘሎ ኣልባሳትሲ ዓለመይ እንዲኺ ጽምዋይ ትስዕሪ ድዩ ዝብል ዘሎ ወይስ ዓለመይ እንዲኻ ጽምዋይ ትስዕር ዝብል ዘሎ ምድንጋር ዝፈጥር እዩ። ሓጎስ ዝወረኒ ሳላኺ ህይወተይ ኩሉ መቺኡኒ፣ ዓለመይ እንዲኺ ጽምዋይ ትስዕሪ፣ ዓለመይ እንዲኺ ጽምዋይ ትስዕሪ፣ ዓለመይ እንዲኺ ጽምዋይ ትስዕሪ። ሕተትኒ ትደልዮ ሕተትኒ፣ ንገርኒ ባህግኺ ሓብርኒ፣ ሕተትኒ ደልክዮ ሕተትኒ። ኣብ ቀጻሊ ከምዚ ዓይነት መደባት ሒዘልኩም ክሳብ ዝመጽእ ሳብስክራይብ ጌርኩም ጽንሑ። ሰሰናዩ። ክንቃለስ ሕደማታት ድምፂ ልብታት ከዚሙ መዝሙር ህፃናት ከይጥዕሙ ንቃለስ ክንፋለስ ብቓላት ምስ ሓሳባት ብሓሳባት ምስ ቃላት ኮታ ንፋለስ።